ሆላንድ ከይዳ ሰብ ኣኪባ ነቲ ቀሺ ቅሽነቱ ካብዛይ ጠኒሱ እዩ፣ እዚ ሰብዚ ካብኡ ጥንስቲ ኢለ እየ ብምባል ቅሽነቱ ኣውሪዳትሉ ትመፅእ ናባይ ማለት እዩ። ሰላም ተኸታተልቲ መደብና፣ ከመይ ትቕንዩ፣ ከመይ ትጸንሑ? ንሎሚ ኸዓ ከምቲ ዝሓለፈ ወይ ቅድሚኡ ኣቕሪብናዮ ዝነበርና ብዝተፈላለዩ መደባት ሓደ ሓውና ጋሻ ሒዘልኩም መፅየ ኣለኹ። ኣብ መስመር ኣሎ፣ ይሰምዓና ኣሎ። ናብኡ ክሕልፈኩም እየ። ስሙ ግን ክዕቀበሉ መሪፁ ኣሎ። ብዛዕባ ምንታይ እዩ እዚ ጉዳይ እዚ እንድሕር ኢልና ኸዓ ብዛዕባ ንሱ ካብ ኤርትራ ሓብሒቡ ዘእትዋ ሰብ ግና ሕቡእ ምስጢር ከለዋ ኣመንዝራ ዓይነት ባህርያት ዝነበራ እሞ ኸዓ ከም ጥዒቲ ከም መልኣኽ ኮይና ትጓዓዝ ዝነበረት፣ ከምኡ እውን ብሕቡእ ምስ ቀሺ ጥንሲ ሰዲዳ፣ እቲ ቀሺ እውን ኣብዚ ኤሮጳ ኣትዩ ኣሎ። ብዝያዳ ኩሉ እዚ ታሪክ ካብኡ ክንሰምዖ ኢና። ምክንያቱ ንሳ ብዙሕ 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 መንገዲ ኣሽካዕላል ትፃወት ነይራ። ሰብ እዚ ግን ህይወቱ ከጥፍእ ከም ዘለዎ ትገብሮ ነይራ። ናይ ፈጣሪ ነገር ግን ፅቡቕ እዩ። ሰብ ናብ ሰብኡ ዝብኢ ናብ ገረቡ ዝበሃል ኣሎ። እዚ ሰብ እዚ ኣብ ደሓን ኩነታት ኣሎ ሕጂ ህይወቱ። ሕጂ ኣብ መስመር ስለ ዘሎ ናብኡ ከሕልፈኩም እየ። መጀመርያ እዚ ሌላ ናትካን ናይዛ ብፍቕራዊ ህይወት ጀሚርኩም ብሰላም ናብዚ ኤሮጳ ኣቲኹም ገና ኣብ ኤርትራ ከላ እንዲ ጀሚሩ እቲ ፀገማት፣ እቲ ኣሽካዕላል ኣብዚ እውን ቀፂሉ እዩ። ከመይ እዩ እስከ ቁሩብ ጫፍ እስከ ኣተንባህለይ ኣብዚ ማለት ባዕልኻ እንዲኻ ሒዝካዮ መፂኻ እስከ ጫፍ እስከ ኣተንባህለይ። ኦኬ፣ ሕራይ ጆሲ ሓወይ፣ መጀመርታ ክብረት ይሃበለይ ንዓይ ፀገመይ ክገልፅ ዕድል ዝኸፈትካለይ ብጣዕሚ ክብረት ይሃበለይ። እወ፣ ብዝኾነ ኣነ ካብ መጀመርቱ እንድሕር ኮይኑ እቲ ታሪክ ነዊሕ እዩ፣ ግን እቲ ቀንዲ ሜን ክገልፅ ይሕሸኒ ማለት እዩ። እያ፣ ንኣብነት እዛ ሰብ እዚኣ ኤርትራ ከላ በዓልቲ ሓዳር ነይራ። በዓልቲ ሓዳር ነይራ። በዓል ቤታ ኣብ እስራኤል ከም ዝነበረ ቃል ኪዳና ከይወረደ ከሎ ግን ከም ዝወረደ ጌራ ንዓኻ ከም ተፍቅራ ጌራትካ፣ እስኻ እውን ኣፍቂርካያ። እሱ ጥራይ ከዓ ዘይኮነ ብሕቡእ እውን ካብ ካልእ ሰብ ጥንሲ ሰዲዳ። ከመይ እዩ እስከ ብርሃነይ? ኦኬ። እወ ጆሲ ሓወይ፣ ማለት ኣነ እዛ ሰብ እዚኣ መጀመርታ ኣብቲ ቦታ ማይዓይኒ እያ ትነብር ነይራ፣ ሓዳር ኣብ ማይዓይኒ ነይሩ። ኣነ ሓዳር ከም ዘለዋ ካብቲ መጀመርታ ኣይፈልጥን ነይረ። ብውትድርና መልክዕ ኣብቲ ቦታ ተወዚዐ፣ ኣብ ዳሕራይ ምስታ ሰብ ንላለ ኖርማል ሌላ ብዓይኒ ተፋቲና ተላሊና፣ ኣነ ቆልዓ ሪኤላ በዓልቲ ሓዳር ዲኺ ኢለ ሓቲተያ፣ ሓዳር የብለይን፣ ኣነ ፍትሕቲ እየ፣ ሰብኣይ እስራኤል ዘሎ ግን ፍትሕቲ እየ፣ ካብ ዝፈትሓኒ ነዊሕ ግዜ እዩ ትብለኒ ማለት እዩ። ብዝኾነ ኣነ ፍቕሪ ስለ ዝኾነ ኣፍቂረ፣ ኣፍቂራትኒ፣ ከም ዘፍቀራ ጌራትኒ ንዓይ በቲ ንሳ ተርእየኒ ዝነበረት ኣከያይዳ ከም ዘፍቀራ ጌራትኒ ኣፍቂረያ። ፍቕሪ ጀሚርና፣ ትወፅእ ትመፀኒ፣ ናብ መዓስከረይ መፅያ ትወስደኒ ገዝኣ፣ ከላስ ናብቲ ናተይ መዓስከር መፅያ ትወስደኒ። ብዓይኖም ዝርእዩ ዝነበሩ ሰባት ኣለዉ፣ ኣይሞቱ ኣይሕመሙ። ከምኡ ኢልና ንቐፅል ምስ ጀመርና ተፃብኦታት ይመፀኒ ማለት እዩ። ሰይቲ ሰብኣይ ይብሉኒ፣ ዋ ኣነ ሰብኣይ የብለይን ትብለኒ ኣላ እዛ ሰብ እዚኣ። ሰብኣይ ኣለዋ ኣቋርፅ ይብሉኒ። ፍቕሪ ስለ ዝኾነ ኣነ ከቋርፆ ኣይከኣልኩን፣ ክኣምን እውን ኣይከኣልኩን በቲ ሰብ ከም ዝነበረት ስለ ዝኣመንኩ ማለት እዩ። ንቕፅል ብድሕሪ እዚ ሰብኣይ ኣብ እስራኤል ገዛ ሰሪሑላ፣ ብሓዳሩ በዓልቲ ሓዳሩ ምዃና ስለ ዝኣምን ገዛ ገይሩላ፣ ኩሉ ነገር ገይሩላ ክንሱ ምስኡ እናሃለወት ከላ ሰብኣይ እናሃለዋ ከሎ ምስ ቀሺ፣ ምስ ካልእ፣ ምስ ቀሺ ዝቕድስ ዝውድስ ትምንዝር ነይራ። ጥንሲ እውን ሰዲዳ። ካብቲ ቀሺ እያ ጥንሲ ሰዲዳ። ካብቲ ቀሺ ጥንሲ ከም ዝሰደደት ምሉእ ጥጡይ ሓበሬታ ይመፀን ይፈልጥን ማለት እዩ። ኮልፈት ኣብዚኣ ካብቲ ቀሺ ሲ ጥንሲ ከም ዝሰደደት ግን ንሳ ንዓኻ ኣይነገረትካን። ሕጂ እዚ ብድሕሬኻ እዩ ዝኸውን ዘሎ ሓቀይ? ብቅድመይ እዚ ጥንሲ ተስደደላ ብቅድመይ። ኦኬ፣ ሕጂ ክበርሃና ደሓን። እዚ ደኣ ሕጂ ብከመይ ፈሊጥካዮ ማለት እዩ? ንሳ ጥንሲ ካብ ቀሺ ከም ዝነበራ ሲ? ሰማዕኩ፣ ንዓይ ነጊሮምኒ፣ ንዓይ ነጊሮምኒ። እዛ ሰብ እዚኣ ሲ ከምዚ ዓይነት ሰብ እያ፣ ንዓኻ ትኸውን ሰብ ኣይኮነትን። እንታይ ትገብር ኣለኻ? ምስ መን ትኸይድ ኣለኻ? ንዓይ ቀረብተይ ሰባት፣ ንዓ ደቂ ዓዲ ኣምሳይ ስለ ዝነበሩ፣ ቀረብታ ዝፈልጥዋ ሰባት ስለ ዝነበሩ፣ እዛ ሰብ እዚኣ ከምዚ ከምዚ ዓይነት ሰብ እያ፣ ንዓኻ ትኸውን ሰብ ኣይኮነትን ይብሉኒ። ኣነ ኸዓ ከላስ ክኣምን ኣይከኣልኩን፣ ፍቕሪ ስለ ዝኾነ ክኣምን ኣይከኣልኩን። ነጊሮምኒ ግን ኣነ ኸዓ ሽዑ ነታ ጓል ኣዋጢረ ካብ መዓልታት ሓደ መዓልቲ ይሓታ ማለት እዩ። ብቓላ ኸዓ ኣሚናትለይ ማለት እዩ። ንሳ እሲ ኣሚናትልካ ጥንሲ ከም ዝሰደደት ካብ ቀሺ? ያ፣ ንሳ ኣሚናትለይ ባዕላ። ምስ ኣዋጠርኩዋ ኣነ ካብ መዓልታት ሓደ መዓልቲ ክቐስን ስለ ዘይከኣልኩ ኣነ፣ ስለምንታይ ቀሰንኩ? ስለ ዘፍቅራ ኣነ ብልቢ ስለ ቀሪብያ ዝነበርኩ፣ ክኣምን ኣይከኣልኩን። ኣዋጢረያ፣ ሓቲተያ። እዛ ሰብ እዚኣ ኸዓ ብርግፅ ከም ዝሰደደት ከዓ ንዓይ ነጊራትኒ ማለት እዩ። ኦኬ፣ ብድሕሪኡ እዚ ኩሉ ቅድሜኻ እንዲ ዝኸውን ዘሎ፣ እስኻ ብድሕሪኡ ኢኻ ምስኣ ተላሊኹም ሰላም ጌርኩም ኔርኩም። ቀጸለን እውን ከምቲ ዘዕለልካኒ ክኸልፉኻ ፈቲኖም፣ ምክንያቱ እዛ ሰብ እዚኣ ገና ሓዳራ ኣይተወደአን ኢሎምኻ እዮም። እዛ ሰብ እዚኣ ቃል ኪዳና ኣይወረደን፣ በዓልቲ ሓዳር እያ፣ ኣቋርፅ ይብሉኒ፣ ክሰምዕ ኣይከኣልኩን። ጠቕላላ ተፃቦታት በዚሕኒ ንዓይ ክሳብ ፈተነ ቅትለት ኣካይዶምለይ። ኣነ ከዓ ወታደር ስለ ዝነበርኩ ብረተይ ሒዘ ነፍሰይ ንምክልኻል ኣብ ነፍሰይ ስለ ዝመፁኒ፣ ካላስ ዓይንን ሓመድን ኮይና ንጓዓዝ ንጓዓዝ ንጓዓዝ። እቲ ዝገብሮ ፈተነ ክዕወቱ ስለ ዘይከኣሉ፣ ብፀልማት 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 ብዙሕ ዲጋታት የካይዱ ነይሮም። ክዕወቱ ኣይከኣሉን። ኣነ ከዓ ብጣዕሚ ንሳቶም ምስ ተኸራኸሩኒ ኣነ እውን ልክዕ ምስኦም ማዕረ ማዕረ ተኸራኺረ፣ ክገድፍ ኣይከኣልኩን። በቃ ብድሕሪ እዚ እንታይ ገይሮም መሲልካ? ንፖሊስ ሓቢሮም። ፖሊስ ተሓቢሮም፣ ፖሊስ ንዓይ መፂኦምኒ። ዘይነገርኩኻ ነገር ኣሎ፣ ዝረሳዕክዎ ነገር ማለት እዩ። ፖሊስ መፂኦምኒ። ካብቶም ፖሊስ መፂኦም ኣታ ወዲ ከምዚ ትበሃል ኣለኻ ኢድካ ትስሕብ ዲኻ ኣይትስሕብን? እንታይ ስለ ዝኾንኩ ኢለ ክስሕብ? እዛ ሰብ እዚኣ ባዕላ ንዓስከረይ መፂኣ፣ ናብቲ ቦታይ መፂኣ፣ ካብ ገዛይ ብኢደይ ስሒባ ትወስደኒ ኣላ። ኣነ ኣይዓመፅኩ ኣይከተልክዋን። ሰብኣይ የብለይ፣ የፍቅረካ ይደልየካ ምሳኻ እየ ዝነብር ትብለኒ ኣላ። ኣነ ከዓ ፍቅሪ ዝኾነ ከፍቅራን ምስኣ ክነብርን መን ክኸልኣኒ ይኽእል? ኢደይ ኣይስሕብን የብሎም ማለት እዩ። ከምዚ እወ እቶም ፖሊስ ኢዶም ስሒቦም፣ ንሕና ኢድ የብልናን ከምኡ ድሕር ኮይኑ ባዕላ እንድሕር ትመፀካ ኣላ ኮይና ካላስ ዓመፅ ኣይኮነን ቅትል ኣይኮነን። ስለዚ ይኸዱ ንሳቶም ፀኒሖም እቶም እንዳ ሕሙኣ ዝብፅሕዋን እቲኦም ስድራ ቤታን ብኣስጋራይ ተባሂለ ተሓምየ ብዘይ ኢደይ ማለት እዩ፣ ብዘይ ኣነ ዘይወዓልኩ ብዘይ ገበርክዎ ከምኡ ዓይነት ሰብ ኣነ ኣይኮንኩን። ግን እዚ ሰብ እዚ ጠቂሞምኒ ብኣስጋራይ ድሓን፣ መንገዲ ስለ ዝሰኣኑልካስ ኣስጋራይ ኢሎም ኣትሒዞምኻ። መንገዲ ምስ ሰኣኑለይ ጠቂሞምኒ ካላስ በቃ እዚ ሰብ እዚ ኣስጋራይ እየ ንሶም ተዝኩሉ ተሓባበር ኢሎም ንዓይ ጠቂሞምኒ። ተጠቂመ ብዘይተፈልጠ ምክንያት ኣነ፣ ሰሙን እንድሕር ዳኣ ውትድርና ሰሪሐ ክልተ ሰሙን ኣብ ገዛ ይኸይድ። ክልተ ሰሙን ኣብ ገዛ ይኸይድ ጸኒሐ ክልተ ሰሙን ኣብቲ ናተይ ሰራዊት ኣነ ስታፍ ፐርሰናል ብርጌድ ኮይነ ይሰርሕ ነይረ። ካብኡ ድሓር፣ ብዘይተፈልጠ ምክንያት ኣነ ብዓደይ ቀንየ ምስ መጻእኩ ኣብ መዓስከረይ ወተሃደራት ኣድብዮም ጸኒሖም ሒዞም ይኣስሩኒ፣ ሒዞምኒ ማለት እዩ። ክንደይ ምስኦም ባእስን ዕግርግርን ገይረ፣ በቲ ዝገበርኩዎ ባእስን ዕግርግርን ዓጸፌታ፣ ኣብ ነብሰይ ዝወረደኒ ግፍዒ፣ ኣብ ነብሰይ ዝወረደኒ ማህረምቲ ብዙሕ፣ መከራ ወሪድኒ ማለት እዩ። እዚ ኩሉ እዚ ብሰንኪ ናይታ ጓል እንዲ ካብኣ ተኣለ፣ እዛ ሰብ እዚኣ በዓልቲ ሓዳር እያ ኢሎምኻ፣ ንስኻ ኸኣ እዛ ሰብ እዚኣ ንዓኻ በዓልቲ ሓዳር ከም ዘይኮነት ቀሪባትካ፣ ልባ ሓቢኣ ቀሪባትካ፣ ብዙሕ፣ ድሕረ ባይታ ከለዋ ቀሪባትካ፣ ንስኻ እውን እለ ኣይከኣልካን። ምክንያቱ ኣነ ነፃ እያ እንድሕር ኢላትካ እትገብሮ ነገር የብልካን። ኣብ ቅኑዕ መንገዲ ኢኻ ነርካ። ከምኡ ስለ ዝኾነ ከዓ ብዝኾነ መንገዲ ፈታቲኖምኻ፣ ፈታቲኖምኻ መወዳእታ ኣስጋራ ኢሎም ኣትሒዞምኻ። ዋላ ንዓይ እውን ጫፍ ዕሊልካኒ ነርካ። ብዘይ ልብኻ ሽዑ ሃገር ከም ትወፅእ ገይሮምኻ፣ ሓቀይ? ኣነ ብዘይ ልበይ ካብ ሃገር ከም ትወፅእ ገይሮምኒ። ተኣሲረ ከይደ ኣብ ሓድሽ ዓዲ ብዙሕ ብዙሕ ተገሪፈ ተቐጥቂጠ፣ ዘይወዓልክዎ ብዘይገበርክዎ ተጠቂመ ተሓባበራይ ብምባል፣ ዝገብሮ ጠፊእኒ። ተኣሲረ ምስ ከድኩ ካብኡ፣ ኣብ ሓድሽ ዓዲ ሰለስተ መዓልቲ ገይረ፣ ኣብ መበል ሰለስተ መዓልቲ ምእማን ምስ ኣበኹም ኣነ ዝፈልጦ ጉዳይ ወላ ሓደ የብለይን ምስ በልኩም ኣሲሮም ማይ ሰራው ወሲዶምኒ። ኣብ ማይ ሰራው፣ ብጣዕሚ ተገሪፈ፣ ተቐጥቂጠ፣ ደምየ፣ ሰንኪለ፣ መጨረሻ ክቐትሉኒ ምስ ደለዩ፣ በቃ ኸላስ ምእማን ምስ ኣበኹዎም ንዓይ ንሓሽፈራይ ንፍርዲ ናብ ሓሽፈራይ ንኽኣቱ ጉድጓድ ንኽኣቱ ተፈሪደ፣ ን6 ዓመት ዝኣክል ተፈሪደ። ክቐትሉኒ ምስ ደለዩ ከዓ ካብ እስር ቤት ሃዲመ፣ ጠያይት ናብ ነብሰይ እንዳተተኮሰ ሰንኪለ ወፅየ ማለት እዩ። ወፂኻ። ብድሕሪኡ እዛ ሰብ እዚኣ ሲ ካብኡ ስዒባትካ ማለት ድዩ? ንስኻ ምስ ሰገርካ ናበይ? ንኢትዮጵያ እንዲኻ ሰጊርካ ሓቀይ? ኣነ ንኢትዮጵያ እየ ሰጊረ። ኣነ ኣርኪባትካ ድያ ብድሕሪኡ? ካብ እስር ቤት ምስ ወፃእኩ ወፂአ ኣለኹ ኢለ ደዊለላ። ኦኬ። ወፂአ ኣለኹ ኢለ ምስ ደወልኩላ እዛ ሰብ እዚኣ ጠዋሊ፣ ፍቕሪ ስለ ዘለዋ፣ ፍቕሪ ስለ ዘለኒ፣ ፍቕርና፣ ኣብ ዕሸል ስለ ዝነበረት ፍቕርና፣ ኣብ ሃልሃልታ ሓዊ ስለ ዝነበረት ሰዓቲ ኣርኪባትካ። ጠዋሊ ትመፀኒ። ምስ መፀትኒ፣ እሳ ክትመፅእ ከላ ንባዕላ ብዙሕ ሽግራት ይጋጢሙ ኣብ መንገዲ። ኣነ ይቕበላ ምስ መፀትኒ፣ ንሳ ወዲ 3 ዓመት ቆልዓ ገዲፋ ካብ ስድራ ቤታ መሊቋ፣ ካብ ቀላይ በዓልቲ ናባይ ትመፅእ ማለት እዩ። ጓል ቀላይ በዓልቲ ድያ እዛ ጓል ትኸውን ደላ? እዛ ጓል ጓል ቀላይ በዓልቲ እያ። እዚኣ ጓል እዚኣ ጓል ቀላይ በዓልቲ እያ። ዝበልክዎ ቦታ ትመፀኒ፣ ወዲ 3 ዓመት ቆልዓ ገዲፋ እያ ትመፀኒ ዘላ ንዓይ። ስለዚ ተቐቢለ ኣነ በቲኣ ዕለት እያ ካብታ እስር ቤት ምስ ወፃእኩ ኣነ እሳ በታ ዝመፀታ ምስ መፀት ንዓመት ዝኣክል ኣስታት 7 ወርሒ ዝኸውን ኣብ በረኻ ሓንሳብ ፆምና ንሓድር፣ ሓንሳብ ከም ገለ ንሓድር። ብዝኾነ ኮይኑ ጓል ኣንስተይቲ እያ ንሳ ሰዓት ይሕሰቦ። ከምዚ ኢልና ኣብ በረኻ 7 ወርሒ ዝኣክል ንድቅስ፣ ኣብ በዓትን ኣብ ኩርኳሕን ንድቅስ። ድሕሪ ዓቕምና ምስ ፀበና ንከተማ ክንከይድ ጀሚርና ማለት እዩ። እዚ ሕጂ ኣብ ኤርትራ ዝኸውን ዘሎ ኢትዮጵያ? እዚ ኣብ ኤርትራ እዩ ዝኹሉ። ኦኬ፣ ብድሕሪኡ ግን እዚ ኩሉ ሽግር ሕሊፍኩም ኮታስ ንኢትዮጵያ ኣቲኹም ኢኹም። ንኢትዮጵያ ምስ ሰገርኩም ካብ ኢትዮጵያ ብሰላም ናብዚ ኤሮጳ ኣቲኹም፣ ሓቀይ? ንኢትዮጵያ ምስ ሰገርና ካብ ኤርትራ እናሓብሓብኩ እናተሓናኸንኩ ንኢትዮጵያ ስጊረያ። ብዙሕ ኢንቨስት ገይረላ እየ፣ ገንዘበይን ጉልበተይን ማለት እዩ። መፂና ካብ ንኢትዮጵያ ብሰላም ኣቲና፣ ካብ ኢትዮጵያ ንሱዳን፣ ካብ ሱዳን ንሊብያ። ኣብ መንገዲ ሊብያ ብዙሕ ሽግር ኣሕሊፍና። ኣነ መስዋእቲ ከፊለላ፣ ሊብያውያን ብዙሕ ተቐጥቂጠላ። ንዓ ክወስድዋ ምስ ደለዩ ሰበይቲ ኢለ ክሳብ ሰንኪለ ኣብዚ ዓዲ መፅየ። 3 ዓመት ሙሉእ ሕክምና ተመላሊሰ ብሰንኪ ናታ ዘእትኽዎ ማህረምቲ። ኣብዚ ጀርመን? ኣብ ጀርመን 3 ዓመት ዝኣክል ክኸይድ ከም ዘይኽእል፣ ደው ክብል ከም ዘይኽእል ሓኻይም ነጊሮምኒ። ብዙሕ ሽግር ወሪድኒ ማለት እዩ። ብሰንካ እዩ። እቲ ንዓይ ቀንዲ ዘሕዝነኒ ኣብ ሊብያ ንሳ ህይወታ ነብሳ ሓቢጡ ሕማም መፂዋ፣ 5 መዓልቲ 6 መዓልቲ ዝኣክል ሃለዋታ ኣጥፊኣ። እናሓብሓብኩ እናተቐጥቀጥኩ እናተገረፍኩ ኣብ ሕቑፈይ ኣቐሚጠ ናይ ሓይሊ ልባ ኣጥፊኣ ኣይትርእን ትሰምዕ ብኽያተይ ወዲኤ ኦሮማይ መይታ ኢለ ካብ ዝኹሉ ሽግር ኣውፂኤ። እሲ ኣብ ሳህራ ይሕመተኒ ኢለ ብዙሕ ንብዓተይ ወዲኤ ማለት እዩ። ኩሉ ሰብ በኺሉ በኺላ ሽዑ። ዝኾነ ኮይኑ ግን ፍቓድ ኣምላኽ ኮይኑ ኣይመተትን። ኣነ እውን ኣይቀተሉን እቶም ሊብያውያን። ንዓይ ኣብ ብዙሕ ሽግር ወሪድኒ ከም ዝበልኩኻ ኣብ ሓደ ፀልማት ወሲዶም ክንደይ ብረት ንሽጉጥ ናብ ግንባረይ ተተኺሉ ክንደይ መግረፍቲ ክሳብ ስንካለ ከዓ 3 ዓመት ዝኣክል ሕክምና ተመላሊሰ ማለት እዩ። እዚ ኩሉ ሰጊርና ኣብ ጀርመን ኣትየያ። እዚ ኩሉ ሰጊርና ሓብሒበ ኣብ ጀርመን ኣትየያ። ኣይ ኣብ ጀርመን ምስ መፃእኩ ማለት እዩ። ፅቡቕ፣ ናብኡ ክመፀካ እየ። ሕጂ ናብኡ ቅድሚ ምምፀይ ግን እንታይ ደልየ ኣለኹ መሲልካ? እዛ ሰብ እዚኣ ሲ ኣብ ኤርትራ ኣብ ቀላይ በዓልቴት ከላ፣ ገርመካ ቀላይ በዓልቴት ብውትድርና እየ ዝፈልጣ ኣነ። ኣብ ቀላይ በዓልቴት ከላስ ካብ ቀሺ ጥንሲ ሰዲዳ ነይራ። እቲ ቀሺ ሲ ብድሕሪኡ ሲ ርክብ ከለዎም ሲ ይቕድስ ነይሩ ማለት ድዩ? ሕጂ እዚ ቀሺስ ኣብዚኣ ክሓተካ። እቲ ቀሺ ይቕድስ ይውድስ ነይሩ። እዚ ኩሉ ብሕቡእ ምስኣ እናተራኸበ ከሎ። እዚ ኩሉ ብሕቡእ ምስኣ እናተራኸበ ከሎ ይቕድስ ይውድስ ነይሩ። ንሰምዖ እኮ የለን። ብድሕሪኡ ሲ ካብኡ ከዓ ናብዚ ኣትዩ፣ ሓቂ እዚ ቀሺ ናብ ሆላንድ ኣትዩ ኢልካ ነርካ መስለኒ። ያ፣ ንሆላንድ ኣትዩ፣ እዚ ቀሺ እዚ ንሆላንድ ኣትዩ። ኣብዚ ንነብር ነርና። ኣነን እዛ ሰብ እዚኣን ፍቕርና ዝፃብኦ ዘይብሉ፣ ተፃባኢ ዘይብሉ፣ ኮታ ፅቡቕ ዝኾነ ፍቕሪ ቀፂልና ኣብዚ ንነብር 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 ነርና። ድሕሪ እዚ ካብ መዓልታት ሓደ መዓልቲ እታ ጓል ናይ ምንዝርና መንፈስ ዘለዋ ጓል ኣንስተይቲ እያ። ኣነ ኣይፈልጣን እየ። ሰብ ምሳኻ ከሎ ወይ ኣብ ፍቕሪ ከለኻ ኣይትፈልጦን ኢኻ። ካባኻ ምስ ገለለ፣ እቲ ዝነበረካ ኩሉ ምስ ወዳእካ ምስ ጠንቀቅካ ኢኻ ንሰብ ትፈልጦ። ኣነ ፀሊአያ ኢለ ዘይናታ ክባ ፍፅም ኣይደልን እየ። እታ ጓል ኣፍቂረያ ምስኣ ኣነ ብፍቕሪ ተጓዒዘ እየ። ቀሊል ኣይኮነን። ሻሙናይ ዓመተይ ክሕዝ እየ ካብዛ ሰብ እዚኣ ተፈልየ ማለት እዩ። ተፈላሊና ማለት እዩ። ሕጂ ካብ መዓልታት ሓደ መዓልቲ ንነብር ምስ ነበርና ንሆላንድ ሓፍታ ስለ ዘለታ ንሆላንድ ክበፅሕ እየ ኢላትኒ። ንሆላንድ ትኸይድ። ኣብ ሆላንድ ኣነ ይፈልጦ ነይረ እቲ ጉዳይ እንታይ ከም ዝገበረት ኣይፈልጥን እየ። ሆላንድ ከይዳ ሰብ ኣኪባ እቲ ቀሺ ቅሽነቱ ካብዛይ ጠኒሱ እዩ፣ እዚ ሰብዚ ካብኡ ጥንሲ ሰዲደ እየ ብምባል ቅሽነቱ ኣውሪዳትሉ ትመፅእ ናባይ ማለት እዩ። እዚ ሕጂ ንዓኻ ኣይነገረትካን ከምዚ ጌራ ከም ዝመፀት ማለት እዩ? ንዓይ ኣይነገረትኒ። እዚ ንዓይ ሕጂ ኣይነገረትንን። ኔቨር ኣይነገረትንን። እንታይ ኢኻ ትዛረብ ዘለኻ ወደይ? ወላ ኣብዚ ኣትዩ ከሎ ሲ ይቕድስ ነይሩ። ኣብ ኤርትራ ከ በዓል ሓዳር ነይሩ ድዩ? በዓል ሓዳር ነይሩ። በዓል ሓዳር ነይሩ። እንታይ ኢኻ ትዛረብ? እሱ በዓል ሓዳር ነይሩ። ኣብዚ መፂኻ ቅድስ ነይሩ። ግን ከ ጥንሲ ኣስዲዳ እያ ካብኡ። ያ። ካብኡ እምበኣር ኢላትኒ እያ ንዓይ። እሱ እቲ ፀገም ዘሎ። ሕጂ እዚ ሲ ሰብ ኣኪባ፣ እዚ ሰብ እዚ፣ እዚ ቀሺ እዚ ካባይ ብሕቡእ ኣብ ኤርትራ ጥንሲ ነይርና፣ ኣታ ንምዝራብ ወላ እኮ ኣይደፅዕም። ያ። ኣብ ኤርትራ ሲ እቲ ጥንሲ ኣስዲድናዮ፣ ናብዚ ከዓ መፂኡ፣ ኣብዚ ከዓ ብሕቡእ ይቕድስ ኣሎ። እዚ ቀሺ ኣይኮነን፣ ርኹስ እዩ ኢላ ህዝቢ ናብ ቃል ኣውፂኣቶ ማለት እዩ። ያ፣ እዚ ቀሺ ኣይኮነን ማለት ብናታ ቤተሰብ ተደጊፋ እያ። ንሳ ኣጥቂጣ እያ ትብል ነይራ፣ ኣጥቂጣ እያ ትብል ነይራ። ግን ሓደ ሰብ ናታ ቤተሰብ ከም ዘበራ፣ ከም ዝደፋፍኣ፣ ደፋፊኡ ከተውርዲ ከም ዘለኪ ከም ዝበላ፣ ክትፈትሒ ከም ኣንፃር ናይቲ ቀሺ እዩ ነይሩ ማለት እዩ። እቲ ናይቲ ቀሺ እወ። እንታይ ኢኻ ትዛረብ ዘለኻ? ያ። ስለዚ ከምዚ ነይሩ ንሱ ማለት ንዓይ ቅድሚ እቲ ተንኮላ እዩ ንዓይ ንኩሉ ኣስደሚምኒ ወይ ከዓ ገሪምኒ። ንሳ እዩ እናሃለወት ከላ ግን ንሳ ከምኡ ባህሪ ስለ ዘለዋ፣ ናይ ከምኡ ባህሪ፣ ናይ ምንዝርና ባህሪ መንፈስ ስለ ዘለዋ፣ ኣነ ባዕለይ ብኢድ ፈንጂ ብዙሕ ክቆፅሮም ዘይክእል ኣወዳት ምስ ብዙሓት ትገብሮ ዝነበረት ኣዝዩ ኣፀያፊ ነገራት ብፅሑፍ ይኹን ብተግባር ይኹን ስእልታት ብዙሕ ኣለኒ ማለት እዩ። እዚ ሕጂ ምሳኻ ከላሲ ብሕቡእ ሲ ምስ ካልኦት ትዘውር ነይራ ማለት እዩ። ምሳይ እናሃለወት ከላ ብሕቡእ፣ ምሳይ እናሃለወት ከላ ብሕቡእ ምስ ካልእ ደቂ ሰባት ትዘውር ነይራ። ክትረኽባስ ኣይከኣልካን ማለት እዩ። ኣነ ኢድ ከፍንጂ ሓንቲ መዓልቲ ክረኽባ ኣይከኣልኩን። ኢድ ከፍንጂ ክሕዛ ኣይከኣልኩን። ምክንያቱ ኢድ ከፍንጂ እንተዝሕዛ ነይረ እውን ኣነ ንዓይ ኣዝዩ ከቢድ እዩ። ምክንያቱ ህይወት እውን ከጥፍእ ይኽእል እየ። ከቢድ ንዓይ። ስለዚ እዛ ሰብ እዚኣ ኣነ ብዝረኸብኩዋ ብፅሑፍ መሰረት ንዓይ ቀረብተይ ሰባት ኣለዉ። ናተይ ናታን ናይ ስደት ዝፈልጡና ኣዕሩኽትና መሓዙትና ኣለዉ። ብኣካል ዝረኣይዋ ግን ክትምንዝር ዝረኣይዋ ኣብ ዓራተይ ኣብ መደቀሲየይ ኣብ ናይ ክልቴና ንድቅሰሉ እቲ መደቀሲየይ ሰብኡት ኣእትያ ከም ዝመንዘረት ብድሕረይ ግን ፅፁይ ሓበሬታ ኣለኒ። ኣነ ከዓ ብፅሑፍ መሰረት ከዓ ነዛ ሰብ እዚኣ ፅሑፍ ምስ መን ትፀሓሓፍ እንታይ ትበሃል ብምሉኡ ትሰዓዓምን ኪስሚ ብዙሕ ነገር ትሰድድ፣ ብዙሕ ነገር ሰደዳ፣ ብዙሕ ዘይትብል ነገራት ስደዳ ብኣካል ከዓ ረኺበያ ማለት እዩ። ገለ ከ ንዓኻ ሰባት እውን ረኺበ እያ። ምስቶም ብሕቡእ ትዘረሎም ዝነበረት ማለት እዩ። እወ፣ ካብቶም ክፋላት ምስቶም ምስ ብዙሓት ሰባት ኣነ ተባኢሰ እየ። ብቴሌፎን ምስ ብዙሓት ክሓርደካ እየ፣ ክጥፍኣካ እየ፣ ብዙሕ ኢና ተባሃሂልና፣ ተባሃሂልና። ብከምዚ ንዓፅዎም በዓለይ ብሎም ክገብሮም ብከምዚ ንቅፅል ንቐፅል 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 ዝኸፍአ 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 እናመፅእ ከዓ ናብ ዝኸፍአ እቲ ነገር ማዕቢ ምሳይ እናሃለወት ከላ ትምንዝር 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 ትዓብድ ትዓብድ ነይራ። ድሓር ከዓ ኣፀቢቑ እቲ ነገር እናበርሀለይ መፅዩ ማለት እዩ። ያ እንዳተጋደልታ መፅዩ ብድሕሪኡ እዛ ሰብ እዚኣ እንድሕር ብሓንሳእ ኣብ ሓንቲ ገዛ ትነብሩ እንድሕር ነርኩም፣ ብሓንሳእ እንድሕር ናብ ጀርመን ኣትኹም ብሓደ ኢኹም ትቕመጡ ነርኩም ከም ዝተረዳእኒ፣ ብሓደ ኢኹም ከዓ ክትቅመጡ። ብድሕሪኡ ከመይ ጌራ ትዘውር ነይራ ማለት እዩ? ካባኻ ናብ ኩርሶ ከይደ እያ ድያ ትብል ነይራ ወላስ ከመይ እዩ? እሳ ትብለኒ እንታይ መሲልካ? እሳ ትብለኒ ወዲ እኮ እዩ ዝብፅሓኒ ኣሎ እያ ትብል። በዚ ሞንሽን ከባቢ ኣሎ፣ ባየር ሞንሽን ወዲ እኳ ዝብፅሓ ኣሎ፣ ናብኡ ክኸይድ እየ፣ ኣብኡ በፂሐ ክመፅእ እየ ኣፍቅደለይ ትብለኒ። ኦኬ፣ ናብኡ ትኸይዳስ ድላያ ጌራ ትምለስ ነይራ ማለት እዩ። ኣብኡ ትኸይድ ድሌታ ጌራ ትመፅእ ማለት እዩ። እስካልኣ ድሌታ መንዚራ ዘዊራ ትመፅእ ማለት እዩ። ካባይ ብፍቕሪ ይኹን ብዝኾነ ይኹን ሰብኣውነት ናይ ሰብኣይ ዝምልከት ዝጎደላ ወላ ሓንቲ ኣይነበረን እታ ሰብ እቲኣ። በርከት ከም ዝብለልኳ ህይወት ያ፣ ኣባንዲ ናይ ከምኡ ዓይነት ባህሪ ዘለዋ ሰብ እያ። ያ፣ ናባንዲ ክመፀካ ከዓ ደልየ፣ ምክንያቱ እዚ ሓንቲ ሰበይቲ እንድሕር ዝኾነ ፀገማት ከተምፅእ ኮይና፣ ፍትሑ ንክትብል ኮይና ብዙሕ ነገራት ኣላ። ሓደ ካብቲ ነገራት ከዓ መሰል ኣለዋ ጓል ኣንስተይቲ፣ ልክዕ ከምቲ ከማና ከም ደቂ ተባዕትዮ ማለት እዩ። እንድሕር ትግቡኣ ዘይትረክብ ኮይና ግድን እያ ስምዒት ስለ ዘለዋ ከም ሰብ፣ ዋላ ኣብ ገለገለ ንሪኦ ኢና ፍትሑኒ ይብላ እየን። ልክዕ ከምኡ እውን በንፃሩ ከዓ እቲ ሰብኣይ ማለት እዩ። እዛ ሰብ እዚኣ ግን ከምዚ ትብሎ ዘለካ ኣብ ኢድካ ከለካ ኩሉ እቲ ናይ ሰብኣይ ነገር ኩሉ ካብ ክሳብ መወዳእታ ትገብረላ ነርካ ከለካ ሲ በዚ ከይዓገበት ሲ ናብ ካልእ ትኸይድ ነይራ። እንታይ እዩ ቁፀር ሕጂ ምስ ኣመንዝራ? እንድዒ ኣነ ክርዳእኒ እውን ኣይከኣለን፣ ኣይትሓዘለይ። እወ፣ ኣነ እዚ ትብለኒ ዘለኻ እዚ ብጣዕሚ ንባዕለይ ኣነ ዘይፍታሕ ግድል እዩ ንዓይ ኮይኑ። ምክንያቱ እዛ ሰብ እዚኣ ዝሰኣነት ወላ ሓደ የብላ። ብፍጹም መንፈስ ቅዱስ ከማኻ ሰብኣይ የለን፣ ንስኻ ንጉሰይ፣ ንስኻ ዓለመይ፣ እዚኣ ንዓይ ትብለኒ ነይራ። ከምኡ እናበለት ከላ ግን ንሳ ካልእ እያ ትገብር ነይራ። ኣነ ብፍጹም መንፈስ ቅዱስ ዝኾነ ይኹን ነገር ንዓኣ ዘጉደልኩላ ወላ ሓደ ኣይነበረን። ንሳ ግን ናይ ከምኡ ናይ ምንዝርና መንፈስ ስለ ዘለዋ ትምንዝር ነይራ። ናብ ወደኮ ኢላ ትኸይድ፣ ካልኣ ጌራ ትመፅእ፣ ናብ ወደኮ ኢላ ትኸይድ፣ ካልኣ ጌራ ትመፅእ ነይራ። ደቆኳስ ኣዝዮም ብዙሓት እዮም ማለት እዩ። እታ ትብል እቲ ሓደ ወዲ ሓወቦይ በዚ ኣሎ፣ እቲ ሓደ ወዲ ሓወቦይ በዚ ኣሎ፣ ኣሽሓት ኣወዳት እዮም ዝድውሉላ። ክትፈልጦ ዘለካ መጀመርታ ኣነ ምስ ኣሽሓት ሰባት እየ ተባኢሰ። ማለት ኣነ ምስ ሰብ ክበኣስ ኣይደልን እየ። ግን ኮይኑ ሰበይተይ ክሳብ ዝኾነት፣ መስዋእቲ ዝኸፈልኩላ ሰበይተይ ክሳብ ዝኾነት፣ ዋላ ህይወተይ እውን ክሓልፈላ ድሉው እየ። ሓሊፈላ እየ ከዓ ብትኽክል ከም ዝበልኩኻ ህይወተይ ሓሊፈ እየ ኣምፂኤያ። ገንዘበይን ህይወተይን ሓሊፈ እየ ኣምፂኤያ፣ ኣነ ብዝእቲ እያ ማለት እዩ። እዞም ሰባት እዚኦም፣ እዛ ጓል እዚኣ ምስ ኣሽሓት ኣወዳት እያ ትደዋወል። ስለምንታይ ትደዋወል ኣነ ክፈልጥ ኣይክእልን እየ። ብፍላይ ኣነ ዘየለኹ ማለት እዩ። ኣነ ብዝተፈላለየ ምክንያት ክወፅእ ከለኹ ንሳ ቴሌፎን በዚ ቀፃሊ ንፀንሕ፣ እቲ ኩሉ ሓሊፉ ንፀንሕ። ኣብ 2019 ኣነ ኢትዮጵያ ንክልተ ሰሙን ምስ ገሽኩ ደቀይ ኣነ ኣብ ኢትዮጵያ ኣለዉ። ንዓይ ደቀይ ኣብ ኢትዮጵያ ኣለዉ። ሕጂ እዞም ቆልዑ እዚኦም ፕሮሰስ ነይርዎም፣ ፕሮሰስ ንጀርመን ንክመፁ ምስኣ ተራዳዲኤ። ኣብኣ ዶ ክኾልፈካ? ያ፣ ኣብኣ ክኾልፈካ እየ፣ ደሓን ክትምለስ ኢኻ። ሕጂ መታን ተኸታተልትና ክበርሃሎም፣ ክልተ ቆልዑት ወጥካዮም ነይርካ፣ ሓቀይ? እወ፣ ኣነ ክነግረካ ጆሲ ሓወይ፣ ኣብዚኣ ክበርሃልካ፣ ኣነ እታ መጀመርታ እታ ሰበይተይ ኣደ ደቀይ፣ ኣነ መጀመርታ ነዚኣ ሰብ እዚኣ፣ እቲ ሓደ ወደይ ኣብቲ ረኺበያ ተራኺብና ኢና። ግን ብድሕሪኡ ጸኒሐ፣ ምስ ጸናሕኩ ጥንስቲ ከም ዝኾነት ሰሚዐ፣ ነቲ ወዲ ከም ዘልገበትሉ ምስኡ ከም ዘላ ይፈልጥ ማለት እዩ። ኩሉ ፈሊጠ ኣጸናኒዐ ኣረጋጊጸ ማለት እዩ። እቲ ቆልዓሲ ናትካ ድዩ ወይስ ናቱ ድዩስ ብርግጽ ምስዚ ሕጂ ዘሎ ሰብ ዝፍለጥ ነገርስ የለን ማለት እዩ? ናይ መን ዝፍለጥ ነገር የለን። እዚ ቆልዓ እዚ ናተይ ድዩ ናይቲ ወዲ ድዩ?